أبيمو تزخون ليت بيزحمو أبيمو تزخون ليت بيزحمو أبيمو تزخون ليت بيزحمو وان كم تمال ما عاسد فوينو نوخن من قدس ما عاسد فوينو نخيد بدلو من ديو وانو كنحتيا صدا من قدس ملحيزة قعدت معدي كنحتيا صدا من قدس ملحيزة قعدت معدي عدين كملخين عدين كملخين وانت بمتان في الجبل رواق بس على الدخل رواق بس على الدخل رواق بس على الدخل ويسعبني وانت بركوين ينعني أبيد عيه يسعبني وين عيه أنا سنبيله حريت كريم الأكس قاهم يلي مكان تسمر الليل سنعيد بالحلمي وانت بطوينو تبكي سلومي مكان تسمر الليل سنعيد بالحلمي وانت بطوينو تبكي سلومي برفتي قدسي ينبر عدفو كرخب حدي مزي على بتاكيد يتكبر نخلو حديثنا كسينا في الحدي نبناي سجتي أغلني كبير اليومس أبزفان عجبوي بغال سيكنك كزيت باركوخون زريخ حافظ كبروكو معادل مريزة فولس نعوناي بلوزو نعوناي نابي بيمس ولا ديكا مقناي نعوناي تخيدو نعوناي نابي بيم علي بسامي مقناي نعوناي سمي أزكى ولا بدي أردت بركتي عودي سمي أزكى ولا بدي أردت بركتي عودي سمي أزكى ولا بدي أردت بركتي عودي برفتي قدسي ينبر عدفو كرخب حدي مزي على بتاكيد يتكبر نخلو حديثنا كسينا في الحدي نعوناي سجتي أغلني كبير اليومس أبزفان عجبوي بغال سيكنك كزيت باركوخون زريخ حافظ كبروكو معادل
مريض فولس نعناي نعناي بدو نعناي نبي بس ولا دكان نعناي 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 تحيد نعناي نبي علي بسحي نعناي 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 سمع زكاة ولدي عرفت بالكتري عودي سمع زكاة ولدي عرفت بالكتري عودي كم كل جزء دقيمة سلام كبلي دلي بزخنة حكي حيسكا تعاطيف كاموت تخرمي كاموت حكي حيسكا نزخنة نجر خدكو دخلها لزخنة واشتغى حقوس خون مالتي لذي نسوس لزخنة اتخبها الزلوة خزرب اللوغو إلي زي أمن أنا بزخنة زي ما بلع الزلو أربعة أماني العالم حداش ودب حداش من قصاص مسريتي زبلا زوليها أبز ماس ميديا بزو حسبي سمعي مثلني قال نحر زي سمعكم اللي هون كاني انت سمع كان دعي تسمع كان صبوتيا ودالم عركي نزابره مسعي خميز ولا السم هيبوا إذا حج مسريت وازلون سما صبوي حزنانا لنا دحن بس ما كان صبو مخانو زارب الله سمعين دي جي قطام تاسما رسعي اللهو سمي مرسعيو ودالم عركي سمي مرسعيو قنتي نقر بسم طرح زبصح نقر على دو كلنا نفولطين زغنا كاب بكلتاشن 16 كساب إسرع شدشتن زمحوات زيهم بمولهم أبقى لأوان قال لي إما بزحتي ما بحدا من قصقاز نبريم بعلو في بعل أماني ألم مالتي أبزي إسرع شدشتن كاني قال لي بعل أماني الألم قال طرنافن ودابن حدش مسريتان كمزلو الزارب اللو نيبعلو في كاني كمزي قلنا نرأنا يندا سمعنا يزمسنا جنبار دو وزتنا بالكا جها بيت مخردو كومتاتي زلت نقر مالتي حجي تقن دار استنهجي حماقنا دقاين حماق بوليتيكنيان بخمي يفلطو حصر زبلت نزي أهجيز حما ندقاين حما بوليتيكنيان سي بخمي يفلطو زم حواتنا زيهم كاب كلتا شحن 16 كساب إسرع 16 بزح حساب بزح ودابيتات بزح طرنافتات بزح منقصاصات يغيريهم جيتي عرستي حما ندقاين حما بوليتيكنيان بخمي يفلطو زبلنا زول هجي لكيو حدا حما ندقاي ملكع طرح نحري زغود سو خينو تا امني تخلا بيل ازنطقا بخمي تأثر وزته اما اكل بتي كروت قله نا تاساسر نحري خيد زي كيلو مالت حما ندقاي اما ملكع طرح يزقدس جينا تأمني لمس بزبلت ندقى جيرو تخلا بيلو نطقا مالتي جي امن تخيل كان حري نديقا دللتي اي كوناتن بتحدق زلو نا تمحلالفه نحري زتاساسر نحل خوينو جن تمندق دلل خون مالتي جيت حما ندقاي امن تخيلو زندق ندقاي نحل خوينو حما ندقايو نصبحيتها فريسات صنحو مالتي استملسه فريسات صنحو جي
ብፍላይ ቁርብ ናይ መንደቕ ኣፍልጦ ወይ ድማ ማይሲ ቁርብ ኣምር ዘለኩም ሰባት ሲ ሕማቕ ነደቓይ ሲ እምኒ እናተኸለ ከም ዝነድቕ ሲ ትፈልጥዎም ኣብ መልክዕ ጥራሕ ስለ ዝግደስ እዩ ሕጂ ኣብ ድልዳለ ወይ እቲ ገዛ ምጽናዕ ብዙሕ ኣይግደስን እቲ ሕማቕ ነደቓይ በቃ ወላ ሓንቲ መዓልቲ ትኹን በቃ ብኸምኡ ስለ ዝኣምን እምበር ተኺልዋ ዝኸደ ንጽባሒቱ ድሕሪ ወርሒ ፈሪሳ ምጽንሕቶ ወይ ፈሪሳ ምስ ተባህለ ደስ ኣይብሎን እዩ ጉሂ እዩ ግን ተዓቕሙ ንሳ ስለ ዝኾነት እታ ግዝያዊ ሓጎስ ዝያዳ ተጎድሶ ሕጂ እታ ዝያዳ ግዝያዊት ሓጎስ ስለ ዝግደስ ከዓኒ እቲ ልምፅ ዝበለ እምኒ ሰብ ናብ ዝርኦ ንደገ ግብር ኣቢሉ ተኺሉ ንድቕ ማለት እዩ ተኺልካ ንሕና ዲቃያ ከዓ እቲ መንደቕ ወይ እቲ እምኒ ስለዘይመሓላለፍ ስለዘይተኣሳሰር ዘሎ እታ ገዛ እንተደንጎየት ካብ ሓደ ክረምቲ ተሓልፈን እምበር ዋላ ንፅባሒቱ ብንፋስ ወዲቓ ክፀንሕ ትኽእል እያ እንጂ እቲ ሕማቕ ነዳቓይ እምኒ ተኺሉ ክነድቕ እንድሕር ሪኢኻዮ ሕማቕ ነደቓይ በኣ ትፈልጦ ማለት እዩ ሕማቕ ፖለቲከኛ ኸኣነ ምፅእ ኢለው ስለ ዝብገስ በቃ ይጋማጠል እዩ ንጎሆ ወርሒ መርግፅታቱ በቃ ኣብዝሎ ክትብሎ ይትኽእልኻ ሓሲቡ ስለዘይብገስ ማለት እዩ ሓደ ሓሲቡ ኣይብገስን ካልኣይ ነገር ሕማቕ ፖለቲከኛ እንድሕር ኮይኑ ካብ ግዜ ናብ ግዜ መጽናዕቲ ይወስድኒ ሕጂ እቲ ሕማቕ ፖለቲከኛ ካብ ግዜ ናብ ግዜ መጽናዕቲ ዘይወስድ እንድሕር ኮይኑ እንታይ እዩ በቃ ኣስማት እዩ ዝቀያይር ከምዚኦም ኣሕዋትና እዚኦም ንሪኦም ዘለና ኣስማት ይቀያይሩ ውዳቤ ጥርናፈ ይቀያይሩ ማለት እዩ ኣብ ፖለቲካ ወይ ኣብ ቃልሲ ግን ኣስማ ስለ ዝቀየርካ ኣስማ ስለ ዘፀበቅካ ውዳበን ጥርናፈን ስለ ዝቀየርካ ክሕውተካ ይክእልኒ ቃልሲሲ እቲ ሓሳብ ንስኻ ተልዕሎ ሓሳብ ካብ ግዜ ናብ ግዜ እንታይ ጎዲልዎ ብኸመይ ተዕርዮ ምስ ህዝቢ ቀንዲ ነገር እቲ ንስኻ ኣብ ፖለቲካ ተኸተለሲ ህዝቢ ከመይ ይርድኦ ከመይ ይስዕቦ ንግዜ እኳ ሰብ ዱድ እናበለ ክስዕበካ ክእል እዩ ኣብዚ ደንበ ተቃውሞ ኤርትራውያን እኮ ዱድ እናበለ ይስዕብ ስለምንታይ ግን ቀልጢፍ ይብተን ማለት እዩ ስለምንታይ ቀልጢፍ ይብተን ምክንያቱ ብዝነይ መጽናዕቲ ብሕማቓት ሰባት ማለት ፖለቲከኛታት እኳ ኣይትብሎም ንሃዚኦም ግን ባዕሎም ከም በዓል ኣማኒኤል ዓለም ፖለቲከኛታት ኢና ስለ ዝብሉ በቃ በታ ዝብልዋ ፖለቲከኛታት ክንብሎም ግድን ስለ ዝኾነ እምበር ፖለቲከኛታት ኣይኮነን ፖለቲከኛታት ክትብሎም ሲ ኣብቲ ጥቕኡ እውን የለውን ግን ፖለቲከኛታት ኢና ስለ ዝብሉ በቃ ሕጂ በቲ ስም ክንፅውዖም ግድነት ኮነካ ማለት እዩ ኢኹምን ኣይኮንኩምን ብዙሕ ኣብኡ ኣገዳሲ ነገር ስለዘይኮነ ማለት እዩ ሕጂ ግን ኣብቲ ሕራይ ፖለቲከኛታት ኢና ካበሉሲ በቃ እቲ ሕማቕ ፖለቲከኛን እቲ ሕማቕ ነደቓይንሲ ብኸመይ ትፈልጦም ዝብል ከዓኒ ንዝኾነ ሰብ ይምልከቶ እዩ ሓሳብ ማለት እዩ ሕጂ እቲ ናይ ሕማቕ ነደቓይ ሕፅር ዝበለ ገለ ርእይተ ሂብ ኣለዎ ሕማቕ ፖለቲከኛ እውን በቃ እዞም ኣሕዋትና እዚኦም ፖለቲከኛታትና እዮም ዝብሉ ግን ሕማቓት ፖለቲከኛታት ምዃኖም ከዓንሲ እንታይ እዩ እቲ ሕማቕ ነደቓይ ተኺሉ ስለ ዝነድቃ እታ ገዛ ፈሪሳ ትፀንሑ ንፅባሒቱ ማለት እዩ እዚኦም ከዓ ሕማቓት ፖለቲከኛታት ስለ ዝኾኑ ክብገሱ ከለዉ ከም ዝንሪኦም ሰብ ዱድ እናበለ ክስዕቦም ምኽእል እዩ ግን ኣብ ዝሓፀረ ግዜ ሰብ ይብተን ስለምንታይ ምክንያቱ
እትን ህዝቢ ካብ ግዜ ናብ ግዜ እንዳኣከበካ እንዳጠመረካ እናረኸበካ ለሲ ናይ ታሪክ ድዩ ናይ ሃይማኖት ድዩ ወዘተ ከምዚ ኣብ ኤርትራውያን ዘጋጥመና ናይ ምንነት ድዩ ናይ ኣውራጃ ድዩ ናይ ዞባ ድዩ ንሱ እዩ ኣብ መወዳእታ እዚኦም ዘበገስዎ ጥራፍ ዝብተን ማለት እዩ። ምክንያቱ ክብገሱ ከለዉ እንተ ብግልፂ እንተሰኣን ዓቕሚ ልክዕ ነቲ ህዝቢ ካብ መጀመርታ ማለት ኣብዚ ናይ ኤርትራውያን እንታይ ኣሎ ግልፅነት የለን። መጀመርታ ከመይ ቢሉ ሰብ ይእከብ እዩ ዝርኢ መብዛሕትኡ ሰብ እንታይ ትርጉም ኣለዎ ሎሚ ተኣኪቡ ፅባሕ ዝብተን ንሕሪ ኮይኑ ሰብሲ እንታይ ትርጉም ኣለዎ ማለት ካብ መፅኢሉ ህዝቢ ተኣኪቡ ድሓር ገለ ነገር ምስ ዘይሰምዖ ዘይፈለጦ ነገር ምስ ፈለጠ ካብ ዝብተን እታ ልክዕ ካብ መጀመርታ ክትብገስ ከለኻ እታ ሓቂ ንኩላ ዘርዚርካ በብሓደ ሰብ ክእከብ ክኽእል ኣለዎ። ካብ ዱድ እናበለ ተኣኪቡ ዱድ እናበለኻ ዝብተን በብሓደ ነቲ ኩሉ ነገር ኣፅኒዕን ፈሊጡን በብሓደ ካብ ግዜ ናብ ግዜ ክእከብ ንሕሪ ክኢሉ ህዝቢ ክብተን ኣይክእልኒ እንታይ ርዩን ሰሚዕን ሞ ክብተን እዩ። ብዛዕባ መንነት ክለዓል ከሎ ካብ መጀመርታ ፈሊጡ ወይ ዝእከብ ዘሎ ብዛዕባ ታሪክን ካልእ ወዘተ ንዞባ ኣውራጃ ዝምልከት ካብ መጀመርታ ፈሊጡ እቲ ነገራት ስለዝስዕቦ ወይ ፈሊጡ ስለዝኸዶ ዘሎ ሓድሽ ነገር ክመፅእ ኣይክእልኒ ዝብትኑ ሓድሽ ነገርስ ክፍጠር ኣይከኣልኒ ማለት እዩ። ኣብዚ ናይ ዚኦም ኣሕዋትና ብፍላይ ግን ጎላ ቢቦም ምሽ ኸዱ ይብገሱ ካብኡ ግድነት እዩ ዝኾነ ነገርሲ ጎልቢብካ ክሳብ ማእሳማ ክትጉልብቦ ክሽፍነ ይትኽእልና ሓደ እዋንሲ ክቃላዕ እዩ ንዝተወሰነ ግዜ እንዳሸፈኑ ሰብ ክእክቦ ይፅንሑ ማለት እዩ። ቀዳምነት ነታ ሰብ ምእካብ ጥራሕ ይግደሱ ማለት እዩ። ግድነት እዩ ድሕሪ ተኣኪቡ ህዝቢ ከዓ ንሕጊ ድዩ ንቃልሲ ድዩ ንፍትሒ ድዩ ወዘተ ንመሰል ድዩ ካብ ግዜ ናብ ግዜ ክሓቶ ክፈልጦ ክሰርሓሉ ክነብረሉ ግድነት ህዝቢ ትነገር ከልዕሎ ማለት እዩ። ድሓር ሽዑ ከምዚ ኢልካ ምስ ተዛረብካ ሰብ ይብተን ማለት እዩ። ሕጂ እዞም ኣሕዋትና ከዓ ልክዕ ከምቲ ሕማቕ ነዳቃይ ነቲ ፖለቲከኛታት ኢና ዝብልዎ ወይ ድማ ፖለቲካ ዝብልዎ ልክዕ ከምዚ ሕማቕ ነዳቃይ ከምኡ ዓይነት ባህሪ ስለ ዘለዎም ይጥርነፉ ይብተኑ ኣብ ሓደ ዝነበሩ ተበታቲኖም ኣብ 2-3 ውዳበን ጥርናፈን ከዓ ምስሩቱ ማለት እዩ። ሓደ ንሱሎ ከም ካልኣይ ከዓ ኣብዚ ናይ ደንበ ፍትሒ ናይ ኤርትራውያን በትን ከይድካ ውዳበን ጥርናፈን ምምስራት ንብዙሕ ነገር እዮም ጥቀምሉ ገሊኦም ከም ትካል ጥቀምሉ እዮም ከም ትካል ረብሓ ብህዝቢ ብሃገር ዘይኮነሲ ውልቃዊ ረብሓታቶም ዝጥቀምሉ ሰባት ኣለዉ። ሕጂ ንኣብነት ኣማኒኤል ዓለም ሓድሽ ምንቅስቃስ ሓድሽ ስም ሓድሽ ውዳበ መስሪተ ይብል ኣሎ። ካብቲ ናይ ቀደም መጀመርታ እንታይ ቀይሩ ኣማኒኤል ዓለም እንተልካ ወላ ሓንቲ ዝተቐየረ ነገር የብሉን ስም ጥራሕ ቀይሩ መፂሉ ማለት እዩ። ሓሳብ ስነ ሓሳብ ኣብ ብሩር መጻኢ ዝነበረሲ እሱ ሒዚ ዝመጽእ ዘሎ ኣማኒኤል ዓለምስ እንታይ ይዕኒካ ኢልካዮሲ ኩምልስ ዝኽእል ድዩ ፈልጦ ድዩ ብሩህ መጻእሲ ንሱ መሓረም ስባንኬልን እዮም መስሪቶሞ ሰብ ምስተኣከባኻ ንዕኦም ሰይጎሞም ማለት እዩ። ግን እቲ ሓሳብ ሒዚ ኢኻ ሕጂ መፂኡ ዘሎ ማለት እዩ። ዝተቐየረ ነገርስ ዋላ ሓንቲ ነገር የለን። እንታይ ዳ በቃ ናተይ ዝብላ ምንቅስቃስ ናተይ ዝብላ ገዛ ክትህልወኒ ኣለዋ ስለዝበለይ ደኣ እምበር ነቲ ቃልሲ ኣፅኒዑ
حلوف انتاي دخمت نيرو حجخ انتاي كقرم اللو نسو فليتو رئي كونن حج مقصاص مسريته زبل زلو اماني العالم تاي ترجم اللو مناتس حلوف بقال سن فتحن إلكا كود صنحكا انتاي دخمتاتو فليتكا اماني العالم سي 15 عامت ابي قال سجير ايزبل ابي 15 عامتو لكع اتا نهزباو ግንባርና ንቃለሶ ንሻዕቢያና ንቃለሶ ባይ ጀሚርዋ ንብሩህ መጻይ 15 ዓመት ባቅጽል ጸኒሑ ሕጅኻ ነዛ ሓዳሽ ምንቅሳስ ዝብላ ዘለኻ ባመስሪትዋሎ ዝተቀየረ ነገር ወላ ሓደ ነገር የብሉን አማኒል ዓለም ዝመዝን ነርቶ ዝኸውን ብልክዕ ናይ ቃልሲ ብቕዓት ተዘልዎ ናይ ፖለቲካ ብቕዓት እንተዝህልዎ እዛ 15 ዓመት ከም ብሩህ መጻይ እንታይ በቲንዎም ህዝቢ ከም ህዝቢ ኸ ኣብ ምንታይ እዩ ዝቋወሞም ማለሲ ልሰፈልጥ እዩ መብዛሕቲ ኤርትራውሲ سياسون ጉጅሉን ህግደፍን ኢሊህ ቃለስ ወይ ንፍትሕን ለውጥን ኮደ ዝደሊ ሻዕቢያ ህዝባ ግንባር ጀብሃን እንዳበለ ከባይ ጀሚርካ ከም ዓይነት ዘረባ ዝቕበል ኤርትራዊ ዳርጋ ክቕበል ኣይክእልኒ ትዝበዝሕ ኤርትራዊ ማለት እዩ አማኒኤል ዓለምን ገለ ውስናት ከም አማኒኤል ዓለምን ግን ቅድሚ 15 ዓመት ንሻዕቢያን ህዝባ ግንባር ንጀብሃን ቃለስ አይና እንዳበለ እዮም ተበጊሶም وأنت قدفو سياسي انتقادل تهزباو قنبار بديلو نجوبها بديلو نهزبي ارتراب بديلو سلازي تتقادل هزباو قنبار مس هزبيو حدقا قاتيم موزلو تتقادل هزباو قنبار سي اب عيرو تأسير اللو اب ستحت نابرا تدربي اللو ناي طرطا ناي دومسك حتى تايكل قالي خام مسي دقو ተሰዲዱሎ ስለዚ እዝን ንጀብሃይና ንቃለሳ ንሻዕቢያና ንቃለሳ ንህዝባ ግንባርና ንቃለሳ ዝበሃል ጌጋ እዩ ስለዚ ከም ደለይ ተፈትሒ ቃልስና ንእስያስን ጉጅሉን ንህግደፍን ይኹን ናበልና ንሕና ዓንገረር ኢልና አማኒኤል ዓለምን ከም በዓል አማኒኤል ዓለም ውሕዳት ሰበን ሳብ ሕጂ شعبينا نقالوسون هزبا غنبارينا نقالوسو دابليم زخدون مبزحتيم تاريميم وحدات امانيل عالمن كم امانيل عالمن جن نهزبا غنبار اينا نقالوسو دابليم ززارب حساب حجي زتغير ነገር يبلون نبر مصاي بامسريتوا نزا حج منقصاص حج جميرا زبزلو خاني لك زتغير ነገር يبلون مالتي زتغير ነገር እንድሕር ዘይብሉስ እንታይ ካድሚዕ ደኣ ምንቅስቃስ መስሪቱ ዘሎ እንተልካ በቃ ከም ተቀዲምና ዝበልና ገለ ሰባት ንቃልሲ ንፍትሕን ለውጢ ኢሎም ዘይኮኑ ጥራፈን ውዳበን ዝምስርቱ ከም ውልቃዊ ትካል ንውልቃዊ ረብሓታቶም ምንቅስቃስን ጥራፈን ዝምስርቱ መራሕትን ክኾኑ ጥራሕ ማለት እዩ أماني عالم هجي خبزة مرحنة نحوري دمو كالم انقصاص مسرتي وفي ولا كيروس ولا برخات كابز زلوم سلطان نحوري وليدم كالم انقصاص مسرتي مالتي لذي انتايو مالتي توانا نجر ابتي حمانا دقاين حما بوليتيكانيان بخامة يفلوطو زيان زخون سبتو قدسيا فكانت حمانا دقاي امني تخل ابيلو سيبنتخان حساخان زخسركا غزاين دقلك كتب لي بالكان كخسركاي يا حما بوليتيكانيا كاني كيدو غزيخان غنزب كان بلاش صاوتولو ندحرو خينو كسعو يبلكان طن ملختناتي زي نتي
እምኒ ተኺሉ ንሓንቲ ክረምቲ ክትሓልፍ ዘይትኽእል መንደቕ ዝነድቕ ነዳቓይ ገዛኻ ከተንድቆ ይብልካን ገዛይ ንደቐለይ ክትብሎ ይብልካን ምክንያቱ ካይትኸስር ማለት እዩ ነቲ ሕማቕ ፖለቲከኛ ኸኣኒ ክስዕበ የብልካን ምክንያቱ ግዜኻን ገንዘብካን ብላሽ ክጠፉ የብሉን ነቲ ሕማቕ ፖለቲከኛ ንሕር ስዒብካዮ ኣይዕወትን እዩ ሕማቕ ስለ ዝኾነ ማለት እዩ ግዜኻን ገንዘብካን ብላሽ ክትከስርኻ ማለት እዩ ነቲ ሕማቕ ነዳቓይ ገዛኻ እንድሕሪ ኣንዲቃዮ ኸኣኒ በቃ ንግዜ እምኒ ትኽል ኣቢሉ ሓንቲ ክረምቲ ከምዘይ ትሰግር ታ ገዛኻ በቃ ችዊንታኻን ገላኻን ክትከስርኻ ማለት እዩ ለዚ ኣነ ስም ተቐይሩ ካልእ ምንቅስቃስ ተመስሪቱ ሓደ ተወሲኹ ገለገለ ትርጉም የብሉን ኣስማት ናይ ዝቐየርካ ንጎህ ውዳበን ጥርናፈን ናይዚ መስረትካ ትዕውቶ ነገር የለን ስኢልካ መሐከሊ ናይ ውልቂ ገለ ክኾነካ ክእል እዩ ወይ ገለ ከም ትካል ውልቃዊ ረብሓታትካ ትረኽበሉ ክኸውን ይኽእል እዩ ትነው ግን ወልሓንቲ ብደረጃ ህዝብን ሃገርን ኣነ ወልሓንቲ ትርጉም ዘለዎ ነገር ኣይኮነን ማለት እዩ ትርጉም ዘለዎ ነገር ኣይኮነን ሕጂ ኣማኒኤል ዓለም እቲ ናይ ቀደም ሓሳቡ ቀይሩ ተኣሪሙ ክሳብ ሕጂ ናይ 15 ዓመት ቃልሲ ዝብሎ ጽንሕ ገምጊሙ ነይሩ ተዝኸውን ተኣሪሙ መፀ ማለት እዩ ተኣሪሙ ንዘይመፀ ግን ትርጉም የብሉን ወላ ሓንቲ ከምታ ንብሩህ መጻኢ ዝመስረታ ሕጂ ነዛ ምንቅስቃስ እዚኣኻ ብኣይ ተበጊሱ ዘሎ ማለት እዩ ወላ ሓንቲ ትርጉም ዝበሃል ነገር የብሉን ሕጂ እዚ ናይ ሓድሽ ምንቅስቃስ ዝብሎ ዘሎ ኣማኒኤል ዓለም ትርጉም ኣለዎ ክትብል እንድሕር ኮንካ ሓድሽ ስም ስለ ዝኾነ ወይ ገለገለ ይኮነን ትርጉም ኣለዎ ክትብል ዘለካ እቲ ስነ ሓሳብ ወይ ድማ እቲ ነቲ ምንቅስቃስ መስሪቶም ዘለዎ ሰባሲ ነቲ ናይ ቅድሚ ሕጂ እንታይ ኣሪሞም መፅኦም ካብ ሕሉፍ እንታይ ተኣሪሞም መፅኦም ምክንያቱ ሕሉፍ ንዕኦም ኣይጥቕሞም ንኻልእ ኣይጥቕመካ ንባዕሎም ተበቲኖም ፋሕፋሕ ኢሎም ማለት እዩ ሕጂ ኸ ሓድሽ ምንቅስቃስ ሓድሽ ስም መስሪትና ኣለና ንዓ ክብሎኻ ሃለውሲ እንታይ ተቐየርካ እንትሒልካዮም ወላ ሓንቲ ናይ ቀደም ስነ ሓሳብና ናይ ቀደም መትከልና ይኮይ ዝብሎኻ ንሕር ኮይኖም እንታይ ክትገብር ትከዶ ፅባሕ ንገ ክትብተን ግዜኻን ገንዘብካን ከሲርካ ክትብተን ፅባሕ ኸ ታኽትረብ ሓሊልካ ክትከይድ ታኽትረብሕ ኢልካ ክትከይድ ዝኾነ ሰብ ክሓስቦ ዘለዎ ማለት እዩ ንኣብነት ውፉይሲ ሓዳሽ ምንቅስቃስ መስሪቱ ሓዳሽ ጥርናፈን ውድብን ምንቅስቃስን መስሪት ይምስረታ ኣለኹ እንተኢልካሲ ሃራይ እንታይ ፍሉይነት ስለ ዘለካ ኢኻ ሓድሽ ምንቅስቃስ ሓድሽ ጥርናፈ ትብል ዘለካ ተሓቶ ኣለካ ወላ ሓንቲ ከምቲ ናይ ቀደምና እዩ በቃ መትከልና ንሱ እዩ ስነ ሓሳብና ንሱ እንተኢልካ ግን እንታይ ዘስዕብ ኣለካ ናይ ትማል ናይ ቅትማል ስለዘይጠቅም ካብቲ ሓደ ናብቲ ሓደ እንዳተበተነ እንዳተሰጋገር ዝኸይድ ዘሎ ሰብስ እንታይ ክስዕቦ እንድሕር ኮንካ ግን ሓድሽ መስሪት ኣለኹ ትብል ዘለኻሲ እንታይ ሓድሽ ነገር ስለ ዝቐረብካ ኢኻ ወይ እንታይ ሓድሽ ስነ ሓሳብ ስለ ዘለካ እዩ ኢልካ ትሓቶ ሕጂ ዝተቐየረ ነገር ተልይዎ እወልክዕ ኣከምዚ ጥርናፌታት ኣከምዚ ግዜታት ኣከምዚ ምንቅስቃሳት ኣከምዚ ስነ ሓሳባት ንኾደ ዝነበርና ጌጋ እዩ ጌጋ ስለ ንኸይድ ነበርና ኻኒ ክንዕወት ኣይከኣልናን ሕጂ ናይ ቅድም ጌጋታት በዝን ናይ ሕጂ መእረምታ ጌርና ሓድሽ ሓሳብ ሓድሽ ስነ ሓሳብ ክንብገስ ኣለና ስለ ዝበልና ኢና እንተኢልካ ሽዑ ከም ብሓድሽ ክትጥርነፍ ከም ብሓድሽ ክትውደብ ነቲ ሓድሽ ነገር ይዕውት እዩ ዝበልካዮ ከኣኒ ኩልኻ ገምጊምካ ገለ ክትኮዶ ሽግር የብሉን ማለት እዩ ኣነ ከምኡ ይፀልኦን እየ
مالتي حلف كسمهارو لك تقرمل لك مالتي كم زلوا أسمات كأير كم ممسعجن شقاتي شقات زم سواجيم شقات مخانم فلتوهم كلهم شقاتيهم بقى نسيب عسى شديش عمد زتغير نجار يبلا من أبتحد من قصاص مسرته أبتحد يفرسو بتحد قلبلو زتغير نجار يلن لعلي أماني العالم نبوره مسعي فلت أخبل زخل سب يلن يا جن إتا أماني العالم زمسرتها بره مسعي نبعلو سيقواتو حجها خالق مسريتو خالق جميرو وانتي زغير كاي نجار الله تباهيلو ولا حنت زغير نجار سيالو نسي قام بحدش جزان سرح لنا تاي صوت قلعي وأخذت الزارب اللي ونزح فركا نجاريزي ولا حنت زفل يم نجاري قبل من كبعل وفي كبعل طيب وفي كان من قصاصات دعنا ونكيدلو يا كندي دعنا وخيدلو جنبارنا بلخ كل سنة حمد جها بيت مخرجة جلا خابل ولو قال سمون قبص اليوم قالوا هجا أسمان نيز أيركا أيقونن قال سي سنة حساب يدلكا دحر كاب جزيه ناب جزيه كتتقرم نحرقان كا خانسي وقال صغاب بدرجة حزبن هاجر نحرقينو اتي خاب جزيه ناب جزيه حدش نجر نعرخ تخودو خامن ها بقى مس بصوتكا خونكا بحتن ملسن تخاتعكا حدش نجر نافطركا حدش نجر نعرخا راح كيدلك امبر كلتا ثلاث سبات من قصاص دعنو من قصاص مسرت قالت قبره ازي صوتاي بقى صوتاي زغونه حمانا دقاين حما بوليتيكانيان بخمي تفلطو تيلكا بقى حمانا دقاي امننا تخلي زندق تاغزخا تعنو مالتي حما بوليتيكانيا وي حما تقالاسا كاني تاي زغبر كمزي محواتنا زغبروا زلو بقى كم من قصاص نعنو نا تباتاتونو خدو مالت حماعت بوليتيكانيات حماعت تقالسي وي حماعت دم بفتحون كتبلو تقل مالتي حماعت دقايقا بقى تاغزا تأمني نابتي منقد تبل قص نحرقينا في اللاي بقى صبق زبل قص نيت أمني ندقي يقبرو مالت تغل يبلع بتحدق زلو من أمنن بتحدق زلو أمنن زي تتأساسرون نحرقانكا تاقزا ولا حنتي معلت توعدنا يتخلنا بفلاي ماي نحر هاريمو مالتي تخيل كان نحرتنا دقاهون كاسي ولا حنتي نحري تتأساسرون كاقن تاقزا دللتي أتخون مالتي جي تحمانا دقاي بخمي تفلطو امن تخيلي إذن الدق مالتي حما تقلاساي وي حما بوليتيكانيا خاني بخمي تفلطو بزم حواتنا تفلطو سلازي بنصر أبزي أماني العالم حدش من قصاص مسريتيو الله زبلا زلو سن حساب كغير اللو سن حساب كغيرو اللو زبلو خاني أنا خم أنا أماني العالم قالسو نسياسن وجلون هجدفن كغبرو خخل اللو امبر كاب وصاي ترغم يبلون اتي نا 15 عامت كخود صنحه بحجخ عند حري بوز قصل كوينو تي سن حسابو مالتي الكان الشعبيه نسباب غنباري زقال زلخو قال زبلو ولا حنتي سم نايز غيركا من قصاص نايز غيركا لوط يبلون
ኣማኒኤል ዓለም ውፅኢታዊ ስራሕ ክሰርሕ ዝደሊ እንድሕር ኮይኑ ምስ ህዝቢ ዘቀራርብ ሓሳብን ስነ ሓሳብን ክፈጥር ዝደሊ እንድሕር ኮይኑ እቲ ደንበ ፍትሒ ከዓነ ካብ ሕሉፍ ድኽመታቱ ወፂኡ ብረብሓ ህዝብን ሃገርን ክሰርሕ እንድሕር ኮይኑ ሓደ ካብቶም ቀንዲ ክዕረዩ ዘለዎም ኣማኒኤል ዓለም እዩ። ስለዚ ኣማኒኤል ዓለም ብሕጂ እውን ቃልሱ እሳያስን ጉጅሉን ህግደፍን ብዝብል ክኸውን ኣለዎ። በቃ ንሱ ክዕረ ዘለዎ ሓድሽ ኣስማት ሓድሽ ምንቅስቃስ ኣይኮነን። ነቲ ዓወት ከረጋግፆ ዝኽእል ዓወት ከረጋግፅ ዝኽእል ሓበራዊ ውዳቤ ክፈጥር ዝኽእል ስነ ሓሳብ እዩ። ንህዝብን ሃገርን ክጠቅም ዝኽእል ስነ ሓሳብ እዩ። ሓያል ውዳቤ ሓያል ስምረት ክፈጥር ዝኽእል ንህዝብን ሃገርን ዝጠቅም ስነ ሓሳብ እዩ ህዝቢ ክስዕቦ ዝኽእል። ስለዚ እዚኣ ክብል ይደሊ ኣማኒኤል ዓለም በቃ ማለት ሓቅሓሽ ንፍትሕን ለውጥን ዝፅዕር ሰብ እዩ። ብዙሑን ፅቡቕ ነገር ኣለዎ። ምዞም ምስ ብልፅግና ወጊኖም ዘለዉ በዓል ውፍይ እውን ክውግን ብዘይምኽኣሉ ኣነ ኣብኡ ክብሪ ኣለኒ ማለት እዩ። ኣብኡ ክብሪ ኣለኒ። እቲ ካልእ ነገራቱ ግን ክእረም እንተዘይክኢልሲ ቀዳማይ ነገር ንሱ ኣብ ትርጉም ዘይብሉ ዕንክልል ከምዚ ሕጂ ሳብ ሕጂ ክኾዶ ዝፀንሐ ወላ ሓንቲ እቲ ፀገምሲ ንሱን ዝኸምኡን ክፈልጦ ክኽእሉ ኣለዎም። ገለገለ ሰባት እውን ኣብዘማ 4 ሰባት ብዛዕባ እቲ ቃልሲ ወይ እቲ ስነ ሓሳብ ንእሳያስን ጉጅሉን ህግደፍን ብዝብልሲ ክኸውን ኣለዎ ገለ ኢሎም እውን ተንኪፎምሉ እዮም መስለኒ። ቁርብ ገለ ዝሰማዕክዎ ዘረባ ኣሎ ካብዞም 4 ማለት እዩ። ግን ኣይተቐበሎን ማለት እዩ። ሕጂ ኣማኒኤል ዓለም ከምቲ ናይ ቀደሙ ኣነ ንህዝባዊ ግንባር እየ ዝቃለስ ዘለኹ ኣነ ንሻዕብያ እየ ዝቃለስ ዘለኹ ዝብል ዘረባ ንሕሪ ዝቕፅል ኮይኑ ሰብ ክስዕቦ የብሉን። ሽግር ናይ ኤርትራን ናይ ህዝቢ ኤርትራን ጀብሃ ኣይኮነ፣ ህዝባዊ ግንባር ኣይኮነ፣ ሻዕብያ ኣይኮነ። ሽግር ናይ ህዝቢ ኤርትራን ናይ ሃገር ኤርትራን እሳያስን ጉጅሉን ከም ትካል ከዓነ ዝህግደፍ ዝበሃል ዘሎን ማለት እዩ። ስለዚ ብሕጂ እውን እቲ ደንበ ፍትሒ መበገሲኡ ክፈልጥ ኣለዎ ብንጹር ማለት እዩ። መወዳእቱ ከዓ እንታይ እዩ? ብንጹር ምስ ህዝቢ ዘቀራርብ ቃልስን ፖለቲካን ካብኹም እዩ። ካብ ግዜ ናብ ግዜ ፀገማትካ ክትፈልጦ ትክእል ኣለካ። ህዝቢ ዘይቅበሎ ክትግምግም ትክእል ኣለካ። ስልካ ኣነ ዝበልክዎ ጥራሕ ዝበሃል ነገር ኣይሰርሕን እዩ። ሃገር ኩሉኻ ሃገር ህዝቢ እያ። ብናይ ውልቀኻ ምርጫን ሓሳብን ዝኸውን ነገር የለን። ብናይ ድሌት እሳያስ ኤርትራውያን ናፅነት ክንረክብ ኣይከኣልናን። ኣብ ሃገርና ክንነብር ኣይከኣልናን። ሽግርና ኤርትራውያን እኮ ውልቃዊ ኣተሓሳስባ ናይ እሳያስ እዩ ካልእ ዝተወስኾ ማለት እዩ። እጂ ኣብ ደንበ ፍትሒ ከዓነ ህዝቢ ኤርትራ እንታይ እዩ ሽግሩ? መወዳእታ ናይቲ ፀገምን ሽግርን ከ እንታይ ብደረጃ ህዝብን ሃገርን ክትሪኦ ዘለካ እምበር ኣነ ዝበልክዋ ጥራሕ ክኸውን ኣለዋ ዝበሃል ግን ኣይሰርሕን እዩ። ከምኡ ዝብል ሰብ ከዓ ወዲቑ ጥራሕ ክተርፍ ዝኽእል። ስለዚ ኣማኒኤል ዓለም ከዓነ ክትእረም ክትክእል ኣለካ። ስለዚ
تزي تقريم كاغن حدش من قصاص مسريتك حدش سم قيركا تفريا نغير يلن تفريا نغير يلن سمكو بره مصائي تسمكو ازيو بلو سمي بره مصائي بسم زخون نغر تزخونسي لعل بره مصائي صبو سم يلن مالتي يلن ግን ኣብ ውሽጡ ተሓሳብ ስነ ሓሳብ ሲቲ ሽግር ማለት እዩ ብሕጂ እውን ብፅባቐ ስም ዝመፅእ ነገር የለን እቲ ነገር ንሱ ስለ ዝኾነ ኣማኑኤል ዓለም ነቲ ሕሉፍ ገምጊምካ ሓድሽ ምንቅስቓስ ሓድሽ ስም ምጅማርካ ኣይፀልኦን እየ ግን ስነ ሓሳብ ክቕየር ክኽእል ኣለዎ እምበር በቲ ናይ ቀደም ስነ ሓሳብ እንድሕሪ ትኸይድ ኣሊኻ ግን በቃ ትርጉም የብሉን ኩሉ ገዲፍካ ስቑም ባል ይሕሸካ أبيمو تزخون بيت بيزحمو أبيمو تزخون بيت بيزحمو أبيمو تزخون بيت بيزحمو وانو كم تمال معاش حلف بينو نوخنا من قدس معاش حلف بينو نخيد بدنا من ديو وانو كنحتيا صغدا من قدس مليزة قعدت معدي كنحتيا صغدا من قدس مليزة قعدت معدي عدين كملخين عدين كملخين وانت بمتان خلقين رواه خلبس على دقخين رواه خلبس على دقخين رواه خلبس على دقخين حويس عبني وانت بركوين ينعني عبيد اللغة عبيد عين أيس عبني حوين عين أنا سنبيله حريت كريم الأكس قاهم يلي مكان قسم لليت سنعيد بحلمي وانت بكوينو تبكي سلومي مكان قسم لليت سنعيد بحلمي وانت بكوينو تبكي سلومي برفتي قدسي ينبر عدفو كرخب حتي مازي على بتعكيز يتكبر نخلو حديثنا كسينا في الحتي نعوناي سجتي أغلني كبير اليومس أبزفان عدبوي بغال سيكنك كزيت باركوخون زريخ حافظ كبروكو معدل مريزة فولس نعوناي بلو نعوناي نابي بريمس ولا ديكا مقناي نعوناي تخيدو نعوناي نابي بريم عدي بسعيد مقناي سميتك عاول البداية عرفت بركتلي عودي